ሎሚ ኣብ ነጋሪት 97 ብዛዕባ ጎረባብቲ ክዛረብ እየ። መጀመርታ ጎረባብቲ ከምቲ ንፈልጦ ሓዊ ንለማመን እንዲና እዩ ዝበሃል። እንድሕር ጎረቤትካ ኮይኑ ሓደ ሰብ ኣብ መንጎ ሃገራት ዘሎ ጉርብትና ከመይ ክኸውን ኣለዎ፣ እንታይ ሽግራት የጋጥሞ ብዛዕባኡ ክዛረብ እየ። ካልኣይ ድማ ሓንቲ ሃገር ኣላ ብዙሕ ሰብ ዘይፈልጣ፣ ኣብ መንጎ ሱዳንን ኣብ መንጎ ምስርን ዘላ ጎረቤትና ማለት እዩ። ኤርትራ፣ ሱዳን፣ ቢር ጠዊል፣ ዳሕራይ ምስሪ። ሳልሳይን መጨረሻን ድማ ብዛዕባ ኪሎ ሃሎ ትበሃል ኢንስቲትዩት ብዛዕባኣ ክገልጸልኩም እየ። ምኽንያቱ ብዝሓለፈ ግዜ እቲ ቀዳማይ ተማሃራያ ሰልጢና ኣመሪቓ ስለ ዘላ ብዛዕባኣ እውን ክንዛረብ ኢና። ሰናይ ምክትታል። መብዛሕትኡ ሰብ ዝዓበየሉ ከባቢ ወይ ገዝኡ ክዝክር እንከሎ ምስ ስድራ ቤቱ ዘልዕሎም ጎረባብቱ፣ መተዓቢቱ፣ ሓዊ ንለማመን ኔርና ዝብሎም ሰባት፣ ሰላም እንተዘይብልካ ለይትን መዓልትን ኣብ ቀሓርን ኣብ ባእስን ኣብ ጅርሰት ኣብ ከምኡ ኢኻ ትነብር። ስለዚ እንታይ ዓይነት ጉርብትና ክህልወና ኣለዎ? ልክዕ ከምቲ ምስ ጎረቤትካ እንተዘይተሰማማዕካ ሰላምን ቅሳነትን ዘይትረክብ፣ ሃገራት እውን ከምኡ እየን። ሕጂ ኩልና ከም ንፈልጦ ጎረቤት ክንብል ከለና መብዛሕትኡ ግዜ ዝዓበናሉ ቦታ ወይ ዝተወልድናሉ ቦታ ክንዝክር ከለና ከምቲ ቤተሰብና ጎረባብትና ኢና ንዝክር። መዓቢትና፣ እቶም ኣቦይ ክስቶ፣ ኣደይ ክስቶ ገለ እንዳበልካ ይዝከር እዩ ኩሉ ግዜ። እንድሕሪ ብሰላም ነርካ ኩሉ ግዜ ብጽቡቕ ኢኻ ትዝክሮም። ሕማቕ እንተ ነርካ ግን ኣይተልዕሎምን ከማን። ሕጂ እዚ ናይ ኤርትራ ጉርብትና ክንርእዮ ከለና ብቐጥታ ንራኸቦም እቶም ዓበይቲ ክፋላት ናይ ኢትዮጵያ ዓፈርን ትግራይን እዩ። ብኦም ኣቢልና ከዓኒ ምስቲ ካልእ ኢትዮጵያዊ ጎረባብትና እዮም። ከም ጎረቤት ብሰላም ክንነብር እዩ ዝግብኣና ነይሩ። ግን ከኣ ከም ዓለምና ንኣብነት ሕጂ ኣብ መንጎ ፓኪስታንን ኣብ መንጎ ህንድን ካብቲ ክልተ ሃገር ዝምቀላሉ ግዜ ካሽሚር ዝበሃል ቦታ ኣሎ። ፍርቁ ናይ ህንዲ ፍርቁ ናይ ፓኪስታን። ክሳብ ሕጂ ሰላም የብሉን እቲ ቦታ፣ እንዳተጠማመቱ እዮም ዝኸዱ። ኣብ መንጎ ምስርን ኣብ መንጎ ሱዳንን ከኣኒ ሓላይብ ዝበሃል ቦታ ኣሎ። ኣብኡ እውን ምትፍናን ኩሉ ግዜ ኣሎ። ንኣብነት ባድመ ኣብ 70ታትን ኣብ 80ታትን ብዙሕ ምስሕሓብ ነይሩ ምስቲ ገድሊ ኤርትራን ኣብ መንጎ ገድሊ ናይ ትግራይን ዝነበረ። ሓሊፉ ንሱ ንዓመታት ተወዚፉ ጸኒሑ ክፍታሕ ኣብ ዝነበረሉ ግዜ ስለ ዘይተፈትሐ ከም ታይም ቦምብ ኮይኑ ብ98 ተተኩሱ ብዙሕ ጥፍኣት ኣውሪዱልና። 20 ዓመት ከኣ ዘርሞ ዘርሞ ኣይ የማን ኣይ ጸጋም፣ ባድመ ባድመ እንዳበልካ ዶብ ተሓንጺጹ ተሓንጸጸን እንዳበልካ ክሳብ ሕጂ ከኣኒ ሰላም ክረክብ ኣይከኣለን እቲ ዞባ። ካብ ቅድም ጀሚሩ ዝረኣየኒ ሕልሚ ነይሩ። ብሕልፊ እቲ ምስሕሓብን ውግእን ምስ ተጀመረ ብዚ ባድመ፣ እዛ ባድመስ ከምዚ ናይ ስቱደንት ሲቲ ኮይና ናይ ተማሃራይ ጥራሕ ካብ ሙሉእ ኣፍሪቃን ካብቲ ዞባን ካብ ኩሉ ዝተዋፀአ ዝመሃረላ ዓባይ ከተማ እንተትኸውን እንታይ ምመፀ ነይሩ? ናይ ኣፍሪቃ ሰላም ዶ ኣይምመፀን ብኡ ኣቢሉ? እቲ ኣብ ዝጠቅምን ኣብ ዘይጠቅምን ህይወቱ ዝጠፍእ ዘሎ መንእሰይ ኣብኡ ተማሂሩ ንሃገሩ ተመሊሱ ከማዕብል ዶ ኣይምኸኣለን? ተሓሳስባና ክቕይር ዶ ኣይምኸኣለን? ከምኡታት ዝብል ሕልምታት ኣሎ። ግን ሓደ ግዜ ከም ኣይለ ክበልዑኒ ደልዮም። እዚኣ ወላ ስድሪ ንገድፍን ገለመለ ገለመለ፣ ኣንታ ስድሪ ግደፉ ይበልናን። ግን እሞ ዓሻ ዝተኸሎ ለባም ነይነቕሎ እንዲ ዝበሃል፣ እቶም ዓያሹ ዝተኸልዎ ክሳብ ሕጂ ለባማት እውን ኣይተረኽቡን፣ ክንነቕሎ ኣይከኣልናን። እቲ ብኡ ዝተባርዐ ሓዊ ክሳብ ሕጂ ተደጒሉ ብኡ እዩ ዘሎ። እዚ ምውንጃል ስቕ ኢሉ ካብ ባዶ ዝመጽእ ኣይኮነን። ገለ ሓቅነታት ኣለዎ። ሕጂ ንኣብነት ብሕልፊ ኣብዚ ዘሎ ስርዓት ገኒኑ ዘሎ ነገር ኣብቲ ህዝቢ ይነበረን ማለት ኣይኮነን። ከምኡ ቅሬታታት ግን እንታይ እዩ ዝበሃል? ተጋሩ ጠላማት እዮም፣ ኣይእመኑን እዮም። ድራጎን ከም ዝገበረ ዶ ምስ ዓፋኝ ተሰሪዖም ይመጹ ነይሮም ዶ እንታይ ዶ ከምኡታት ዝበሃል ነገር ኣሎ። ኣሉላ ገለመለ እንዳምጻእካ መመሪጽካ ከኣኒ እቲ ዝጥዕመካ ዝጥዕመካ እንዳምጻእካ ትዛረቦ ዘረባታት እውን ኣሎ። ብወገን ትግራይ እውን ንስኹም ብትዕቢት ኣብ ኣፍንጫኹም በጺሐኩም፣ በቃ ብጥልያን ስለተገዛእኩም ጥልያን ኢና ትብሉ፣ ባንዳ ገለመለ ከምኡታት ዝብል ጸርፍን ቅሬታትን እውን ኣሎ። ኣብቲ ኤርትራ ዝነብሩሉ ዝነበሩ ከኣኒ ጭቆና ከም ዝነበረ ብዙሓት ንፈልጦ ኢና። እቲ ጭቆና እኮ ኩሉ ጭቆን ስለ ዝኾነ ፍልልይ ኣይነበሮን፣ ላኪን ሳይኮሎጂካል ፕሬሸር ከም ዝነበረ እቶም ትግራዎት ንፈልጦ ኢና። እቶም ኣብ ኢትዮጵያ ዝነብሩ ዝነበሩ ኤርትራዎት ደሓን እዮም። ምሸት ምሸት ካበይ ኢኻ እንድሕር ተባሂሉ ኤርትራ፣ ትግሬ እዩ ዝብል ነይሩ። ሕጅስ ተዋፂእናዮ፣ እዚ ታሪክ ስለ ዝኾነ ከምኡ እዩ ተሓሊፉ። ካልእ ከኣኒ እዚ ብ98 ዝተባረረ ኤርትራዊ ንሱ እውን እቲ ቅርሕንቱ ብዙሕ እዩ ከኣኒ። ዓሰርተታት ኣሽሓት ስለ ዝኾነ እቲ ቅርሕንቲ ስለ ዘሎ ናይ ግድነት ጽልዋ ክገብር ኣብቲ ኤርትራዊ ከኣኒ ናይ ግድነት እዩ። ንሱ እውን ዘይዘሓለ ቅርሕንቲ ኣሎ። ኣብዚ ግዜ እዚ ብዙሓት ሰባት ኣለዉ ብራሽናል ብዝኾነ መገዲ ሪኦሞስ ክሳብ መዓዝ ኢና እሞ ከምዚ እንዳተባኣስና ክንነብር? ክሳብ መዓዝ ኢና ከምዚ ኢልና ንድሕሪት እንዳተጎተትና ክንነብር ኢሉ ዘሕምሞ ሰብ ስለ ዘሎ፣ ንቕድሚት ከመይ ጌርና ኢና ንኸይድ? እንታይ ኣሎ ዝጽበየና? እንታይ ክንገብር ንኽእል ኢልካ ከም ዝካየድ ዘሎ ንፈልጥ ኢና ኩልና። እዚ ቅልውላው ግን እንታይ ይፈጥረልና ኣሎ? ኣብ መንጎ ከኣ ጸየቕቲ፣ ነቲ ዘሎስ ካብኡ ኣብ ዝገደደ ክወስድዎ ዝደልዩ ሓይልታት ኣለዉ። እዞም ሓይልታት እዚኣቶም ክሳብ ዝሃለዉ ድማ ኣብ ቅኑዕ መገዲ ከድና ወይ ረጊእና ክንሓስበሉ ንኽእል ብጣዕሚ እንዳጸበበ እዩ ዝኸይድ ዘሎ። እቲ ህዝቢ ንህዝቢ ዝበሃል ወይ ኣብ ትሕቲ ቁጽጽርካ ዘሎ ወይ ኣብ ትሕቲ ቁጽጽር ህግደፍ ዘሎ ሰብ እሱ ጥራሕ ኣይኮነን ህዝቢ። ብዙሕ ህዝቢ ኣሎ ካልእ ካብዚ ክልተ ቁጽጽራት እዚ ወጻኢ። ንሱ ከኣኒ ተዓዛቢ ኣይኮነን፣ ስቴክሆልደር እዩ፣ በዓል ጉዳይ እዩ። እዚታት እውን ክረአ ዘለዎ ኮይኑ ይስምዓኒ። ህዝቢ ትግራይ ኮይኑ ወይ እቲ ዝውክሎ ፖለቲካዊ ሓይልታት ብዛዕባ ኤርትራዊ ነጻነት ወይ ልዑላውነት ሃገር ከም ዝኣምን ደጋጊሙ ይገልጾ እዩ። እንታይ ደኣ እሞ ኮይኑ እቲ ኤርትራዊ ምሉእ ብምሉእ ዘይኣምኖ? ኣብኡ ገለ ነገራት ኣሎ ሕርኽርኽ ዝብል እንተዝእለ ጽቡቕ ነይሩ መስለኒ። ብወገን ትግራይ ሓደ ህዝቢ ሓድነቱ እንተዘይሓለወ ካልእ ክጥምት ኣይክእልን እዩ። ቀዳምነቱ ውሽጣዊ ነገራት ስለ ዝሕዞ። ኣብኡ ክበጽሕ እንተኾይኑ ግን ክተኣማመን ኣለዎ። ስግኣት የብለይን ብኻልእ ዝብል ኣረኣእያ ክህልዎ ኣለዎ፣ ክተኣማመን ኣለዎ። ደሓን ክትከውን ከለኻ ደሓን፣ ሕማቕ ክትከውን ከለኻ ከኣኒ ኣብ ካልእ ናይ ፖለቲካ ሽጣራታት ገለ ክኽየድ ስለ ዝኽእል እቲ ሰብ ክተኣማመነሉ ዝኽእል ኣገባባት ክረአ ክኽእል ኣለዎ። ብወገን ኤርትራውያን ከኣኒ እታ ደሓን ኣይእቶ እዚ መንግስቲ ዘይሕግዘና ዘሎ እንታይ እያ? ሓንሳብ ኣብ በዓቲ ምስ ኣቴኻስ ካብቲ በዓቲ ምውጻእ ጥዕና ዘለዎ ኮይኑ ይስምዖምን እዩ። ኣብታ በዓቲ ሕጂ ክንደይ ጌርና ኣለና? ኦልሞስት 22 ዓመት ጌርና ኣለና። ወያኔ፣ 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 ወያኔ። ጽባሕ ንግሆ ከኣ ከይዶም ድሕር ተዓሪቖም ግልብጥ ክትብል እያ። እዚ ንርእዮ ዘለና ባህርያት እዩ። ሕጅስ ካብዚ ደማጎጅያ ክንወጽእ ክንክእል ኣለና። እዚ ዝበሃል ናይ ቆልዑት ዘረባ እዩ። ናይ ብስለት ኣይኮነን፣ ሰላም ዝጽውዕ ኣገባብ ኣይኮነን። ንሳ ጥራሕ እንድሕር ኮይና መልስኻ ብሓንቲ ቃል ጌርካ ኣብ ሓንቲ ክትበጽሕ ኣይትኽእልን ኢኻ። ንሳ ከኣ ከም ጸርፊ ጌርካ ስለ እትወስዳ ኣብ ሓደ መገዲ ሰላም ከተብጽሓካ ኣይትኽእልን እያ። ካልእ ከኣ ብትብዓት ክንእመነሉ ዘለና ነገር እንታይ እዩ? ኣብ መንጎና ብዙሓት ጸየቕትን ብዙሓት ፋሽስትን ከም ዘለዉና ክንፈልጥ ኣለና። ፋሽስት ካሚቻ ነርቢ ብላክ ሸርትስ ከምኡ ኣለዉና። እዚኣቶም ከኣ ጸየቕቲ እዮም። ነዞም ሰባት እዚኣቶም ክግጠሙ ይግባእ፣ ግን ኣይግጠሙን ዘለዉ ከምቲ ክግጠምዎ ዘለዎም። መገዲ ሰላም ድሕሪ ትኸይድ ኣለኻስ ቋንቋ ናይ ሰላም ክትጥቀም ኣለካ። ከምኡ ከኣ ኣክቲቪስት ኮይኖም፣ መራሕቲ ፖለቲካ ኮይኖም ዝኾኑ ዝንቀሳቐሱ ዘለዉ ሰባት፣ እቶም ምሁራት ብሕልፊ፣ እቲ ዝሓስብዎን ዝብልዎን ኣዘራርባ ቁሩብ ብዓቕሞም ክኸውን ኣለዎ። እንተዘይኮነ፣ ኣብዚ ናይ ሻርዕ፣ ናይ መገዲ ኣዘራርባ ወሪዶም ነቲ ሕብረተሰብ ይሸምዎ ኣለዉ። ኣብቲ ድንቁርና እዮም ይሸምዎ ዘለዉ። ኣብ ቅኑዕ መገዲ ክመርሑ ክኽእሉ ኣለዎም። ክቕረብ ከኣ ኣለዎ። ሳይኮሎጂካልስ ኣብ ሰላም ገጹ ክሓስብ ኣለዎ። እቲ ሕምቀት ብቐንዱ ኣባና እዩ ዘሎ። ኣብቲ ናይ ኣፕሮች ናይ ምግባር ወይ ኣብቲ ሽግርና ናይ ምፍታሕ ክንጻወቶ ንኽእል ተራ፣ እቲ ቀንዲ ሕምቀት ኣባና ኣብ ኤርትራውያን ከም ዘሎ ኣይዝንግዖን እየ። ምኽንያቱ ብሓደ ሰብ ምስ ገለ ጉጅለ ከምዚ ተኣሲርና ህይወትናን መጻኢ ዕድልናን ብኦም ጥራሕ ክውሰን ከነፍቅድ እሞ ክሳብ ሕጂ ከኣ ደኒና ገለ ክንገብር ዘይምኽኣልና እዚ ናትና ሕምቀት ምዃኑ ማንም ሰብ ክኽሕዶ ኣይክእልን እዩ። ስለዚ እቲ ዘሎ ስርዓት ህላዌኦም ንምቕጻል ወይ እቲ ዝሓስብዎ ዘለዉ ዕላማታት ንምትግባር ኣይግድሶምን እዩ። እዚ ኣህዛብ ንዘለኣለም ከምዚ ኢሉ እንተነበረ፣ ከምዚ ኢሉ እንዳተተፋነነን እንዳተዋግአን ደም እንዳተፋሰሰ እንተነበረ ዝግድሶም ኣይመስሉን እዮም ዘለዉ። ትግራይ ኢትዮጵያ ምዃና ስለ ዘይተረፋ ምስ ትግራይ ክንተፋነን ከለና፣ ምስ ትግራይ ሰላም ክንገብር ከለና፣ ምስ ኢትዮጵያ ከም ንራኸብ ዘለና ክንፈልጥ ኣለና። ከምዚ ትግራይ ንበይና ጌርና ወሲድና ብኸምኡ ዓይነት ኣረኣእያ ክንርእዮ የብልናን። ክሳብ ባዕሉ እንተወሲኑ እቲ ህዝቢ፣ እዚ ካልእ ነገር እዩ፣ ሽዑ ንርእዮ እዩ። ግን ከምዚ ሕጂ ዘለዎ ኩነታት ትግራይ ኢትዮጵያ እያ። እዚ ክንርስዖ የብልናን። እቲ መንጎ ፌደራል መንግስትን ኣብ መንግስቲ ትግራይን ዘሎ ምትፍናን ንዓና ይጎድኣና እዩ። ንዝኾነ ንሓልሞ ሰላም ከኣኒ ዓንቃፊ ስለ ዝኸውን፣ እዚ ክልቲኡ ወገናት እዚ ሽግሩ ክፈትሕ ብሰላም፣ ብምርድዳእ፣ ብዳያሎግ ክፈትሖ ብጣዕሚ ደስ ምበለኒ። ኣነ ብናተይ ፍርዲ ሕጂ ትግራይሲ ክትፍለ ሲሪየስ ኣይኮነን በሃላ እየ። እንታይ ደኣኒ ኣብ ምስሕሓብ ስለ ዘለዉ፣ ኔጎሽዬሽን ስለ ዘለዉ፣ ጸቕጢ ንምፍጣር ዝግበር ዘሎ ናይ ገለ ሓይልታት ታክቲክ ኮይኑ እዩ ዝስምዓኒ። ግን ውዒሉ ሓዲሩ ትግራይ ኢትዮጵያ፣ ኢትዮጵያ ትግራይ እያ። ሓደ ሃገር እዩ ኮይኑ እዩ ዝስምዓኒ። ክንደይ ኣለዉ ቢርቲራን ትበሃል ሃገር ዝፈልጡ? ጀበል ኣልኣስፈር፣ ብጫ ጎቦ፣ የሎ ማውንቴን፣ መንጎ ሱዳንን ኢጅፕትን 2000 ትርብዒት ኪሎ ሜትር እያ። ስፍሓታ ምድረ በዳ እያ። ሰብ የብላን፣ ዓዲ የብላን፣ ገለ የብላን። ምናልባት ሰብ በክሳግም ዝተሓላለፉሉ መገዲ ክኸውን ካብ ቀይሕ ባሕሪ ገለ 150 ማይል ኣቢላ ርሒቓ ንውሽጢ ትርከብ። ሕጂ መንጎ ምስርን ኣብ መንጎ ሱዳንን ዘሎ ዶብ 22 ፓራሌል ተባሂሉ እዩ ዝፍለጥ። ኣብቲ ግዜ እንግሊዝ ክትገዝኦ ኮላ ነቲ ቦታ ሽዑ ዝተበፅሐ እዩ። ሓባሊኾሞ እዮም ዝኸዱ። እምበኣር ሕጂ ሱዳን እንታይ እዮም ዝብሉ? ሓላይብ ናትና እያ፣ እቶም ህዝቢ ብኡ ዘለዉ ናትና እዮም። ካብዞም በሻሪን ገለ ዝበሃሉ እዞም ሓደ እንድዋ ናትና፣ ናቶም ካልእ ጨናፍር እዮም እቶም ኣብኡ ዘለዉ። ሕጂ ናትና እታ መሬት ይብሉ፣ በቲ ህዝቢ ይቆፃፀሩ ወይ በቲ ዝነበሮም ናይ ቅድም ስምምዕ። ምስሪ ከዓ እንታይ ትብል? ኣይፋልኩምን፣ ንሕና ዶብና ኣብ 22 ስለ ዝኾነ ካብ 22 ንደቡብ ዘሎ ናትኩም እዩ፣ ካብ 22 ንሰሜን ዘሎ ከዓኒ ግዝኣትና እዩ ይብሉ መስሪ። ስለዚ እዛ ዝብለኩም ዘለኹ ሃገር ካብ 22 ፓራሌል ንታሕቲ እያ ዘላ። ስለዚ በቲ 22 እንድሕር ኸድካ ምስ ሱዳን ክትከውን ኣለዋ። ምስሪ ግን ኣይደልይዋን እዮም። ስለምንታይ ዘይደልይዋ? ካብቲ 22 ንዓኣ ክንብል እንድሕሪ ላዕሊ ወይ ታሕቲ እንድሕሪ ቀይርናዮስ እታ ናይ ሓላይብ ዘለና መጎተ ከዓ ክዳኸም ስለ ዝኽእል እዚኣ እታ ሕድድና ኢልና ኣብታ 22 ደው ንበሎ፣ እዛ መሬት እዚኣ ትትረፈና ዓይነት ኣራእያ ኣለዎም። ብዙሓት ሰባት ፈቲኖም ነዛ ቦታ እዚኣ ክሌም ክገብርዋ፣ ከም ዋንነት ክወስድዋ ብዙሓት ሰባት ፈቲኖም። ሓደ ናይ ኣይቲ ነይሩ ህንዲ፣ ሓደ ራሽያን፣ ገለ ከምኡታት ሲ ኣብ ታሪኻ ብዙሕ ሰባት ኣለዉ መፂኦም ኣብኡ ከም ገለ ገይሮም ሰሊኽና ኣቲና ዝብሉ ባንዴራ ይተኽሉ ደብኡ። እዛ ሃገርና እዩ በቃ ወኒና ኣለና፣ መስሪ ኣይትፈልጦ፣ ሱዳን ኣይትፈልጦ፣ ስለዚ ኣነ፣ እንታይ ዝበሃል ኢዳ ኣንቢረሉ ኣለኹ ናተይ እዩ ዝብሉ ኣለዉ። ገሊኣቶም ንኻሊእ ፖለቲካዊ መልእኽትታት ከመሓላልፍሉ ምናልባት ንሚድያ ካቨሬጅ ገለ ክረኽቡ ኢሎም ዝገብርዎ እዮም። ገሊኦም ከዓ ንስቕ ኢልካ ከምዚ ኣድቨንቸር ዓይነት ዝግበር እዩ። ግን ዓሚ ወርሒ 9 ሓንቲ ሰበይቲ መፂኣ ኣዋጅ ገይራ። እቲ ኣዋጅ እንታይ ይብል? እዚ ግዝኣት እዚ ካብ ሕጂ ንንየው ኣነ ፕራይም ሚኒስተር ናይቲ መንግስቲ ናይዚ ሃገር እየ። ሽማ እዚ ሃገር ከዓኒ ጀበል ኣልኣስፈር ወይ የሎ ማውንቴን ዝበሃል እዩ። እዚኣ ሃገር እዚኣ ናትና እያ፣ መንግስቲ ኣለና፣ ናይ ወፃኢ ጉዳይ ሚኒስተር ኣለና፣ ናይ ውሽጢ ጉዳይ ሚኒስተር ኣለና። ዜግነት ዝደሊ ሰብ እውን ኣፕላይ ክገብር ይኽእል እዩ። ኣብኡ ከዓ ናይ ክብረት መዓርጋት ዝደሊ ሰብ ከማን ክንሸጠሉ ንኽእል ኢና። ከምኡታት ኢሎም ዓብዪ ነውፂ ገይሮም ነይሮም ኣብ ሚድያ። ድሓር ግን እንዳቕሃመ ኸይዱ። ሕጂ ሽዑ ምስ ምንታይ ኣጋጢሙ? ቲራን ወሰናፊር ዝበሃላ ክልተ ደሴታት ነይረን ኣብቲ ቀይሕ ባሕሪ፣ ናይ ምስሪ እየን ዝፍለጣ ነይረን። ከምዚ ናይ ዘጉር ገለ ምስ የመን ዝነበረና ሽግር ከምኡታት ነይሩ፣ ግን ኣብ ውግእ ገለ መለ ይበፅሑሉን። ሕጂ ኣልሲሲ ቅድሚ 2 ዓመት ገለ ወላ 3 ዓመት ኣቢሉ ገብር እዘን ክልተ ደሴት ንስዑድያ ሂቦሞን። ስዑድያ ሕጂ ሓደ ዓብዪ ፕሮጀክት ዝገብሩ ኣለዉ ኣብቲ ሰሜን ስዑዲ ናይ 2030 ዝብል ፕሮጀክት ኣለዎም። ኣብኡ ሕጂ ዓብዪ ብቢልዮናት ውፅኢት ዝስራሕ ሓድሽ ከተማ ኣሎ፣ ናይ ቴክኖሎጂ ምስ ግዜ ዝኸይድ ሓድሽ ዓይነት ኣሰራርሓ ክሰርሕዎ ዝደለዩ ፕሮጀክት ኣለዎም። እሱ ሕጂ እስራኤል ኣላቶ፣ ኣሜሪካ ኣላቶ፣ ካልኦት ሰብ ገንዘብ ኣዋፍርቲ ኣለዎ፣ ብዙሕ ጥቕምታት ኣለዎ። ክሳብ በዓል ቢል ጌትስ ኢኻ ትብል፣ እዚ ናይ ኣማዞን ዘሎ ቤዞስ ገለ መለ ኣብኡታት ትኸዱ ነይሮም፣ ይጠማምትዎ ነይሮም እቲ ቦታ። ሓደ ዓብዪ ናይ PR ካምፓኒ ተቆፂሩ ንሱ እዩ ዘዋፍሮ ዘሎ ወይ እቲ ፓብሊሲቲ ዝገብረሉ ዘሎ ነቲ ቦታ። ሕጂ ግን እቲ ኩነታቶም ስለ ዘይረግአ ቁሩብ ተዳኺሙ ዘሎ መስል፣ ግን ህንፀት ገለ ጀሚሮም ኣለዉ ኣብቲ ቦታ። ምስኡ ተተሓሒዙ ስለ ዝኾነ ብዙሓት ኣለዉ ናይ ፖለቲካ ሰባት በዚ ናይ እስራኤል ናይ ዓረብ ዘሎ ምስሕሓብ ንዕኡ ተጠቂሞም እዝን እዝን እዩ ክብሉ ዝደልዩ ሰባት ኣለዉ። እንተዘይኮነ እዞም ሰባት እዚኣቶም እንታይ ከም ዝገብሩ ዘለዉ ይኽእሉ እዮም። ሃገር ከመሓድሩ ምኽኣሉ ብል በቲ ዘለዎም ሓሳብ። ንኣብነት ሃገራዊ መዝሙር ኣለዎም፣ ናሽናል ኣንተም ስምዑ። ባንዴራኦም ከኣ ነዚ መስል። ሕጂስ ከምዚ ስሩዕ መንግስቲ ኣዋጃት የውፅኡ፣ ይኹንኑ፣ ይብሉ፣ ገለመለ ከምኡታት ኣለዎም። ከምዚ መንግስታት ምሽ ኣለዋ ብምኽንያት በዓል ነፃነት ኮንግራቹሌሽንስ ገለ ኢሎም ምሽ ደብዳቤታት ይለኣኣኻ ነንሕድሕደን፣ ንሶም ከዓ ከምኡ ገይሮም ይልእኩ ንካልእ መንግስታት። ሕጂ ናይ ፓኪስታን ሓንቲ ቲቪ ስቴሽን ከምኡ መፂኦምስ መንግስቲ መሲልዎም ኣብቲ ዜና ኣንቢቦሞ። ካብ ፕራይም ሚኒስተር እከለ እከለ ካብ የሎ ማውንቴን ከኣ ንፕሬዚደንት እከለ ናይ ፓኪስታን እንኳዕ ሓጎሰኩም ኢላ ገለ ሰይዳትሉ ከምኡታት ኢሎም ኣውፂኦም መስሓቅ ኮይኑ ነይሩ ሓደ ግዜ። ሕጂ እዚ ከም ኣብነት ዘምፅኦ ዘለኹ እንታይ እዩ? ቦታታት ኣሎ ዋንኡ ዘይተፈልጠ ግን ኣየሰሓሕብን ደም ኣየፍስስን እዩ። እሞ ንሕና ከምኡ ዓይነት ኣረኣእያ ጌርና እንተንርእዮ ጽቡቕ ነይሩ። ሱዳንን ግብጽን በዚ ነገር እዚ ዓቢ ኮለናስ ኣብዚ ኣይንሰሓሓብን ኢላ ኣሎም ስለ ዝገደፍዋ ከምኣ ኢላ ጥራሕ ኣላ። ሱዳንን ምስርን ግን ኣይተዋግኡና ይበሉን፣ ይሰሓሓቡ ኣብቲ ዲፕሎማሲ ገለመለ፣ ግን ኤምባሲታቶም ኣሎ፣ ስርሖም ከም ዝነበረ ይኸይድ፣ ይራኸቡ ይብሉ፣ ናይ ምትፍናን ነገር የብሎምን። ሕጂ ስሱ ኣብነታት እንተኾነ ኢለ እየ ዘልዕሎ ዘለኹ። እዛ ሓዳሽ ኢንስቲትዩት ዝበልኩኹም ናይ ትምህርቲ ኣብ ዝሓለፈ ግዜ እቲ ቀዳማይ ተምሃራይ ኣመሪቓ። ዓውዓው ኣይበሉን። ከምዚ ኮቪድ ገለ ስለ ዝኾነ ሰብ ገለ ክዕድሙ ይደለዩ ይመስለኒ። ብሱቕሱቕ ጥራሕ መሪቖሞ እቲ ሰብኣይ ባጀልኡ ተቐቢሉ ከይዱ። እዚ ወረ ዘውፅኦ ከዓ መን መስለኩም? ከምዚ ዊኪሊክስ ምሽ ነይሩ፣ ከምኡ ዓይነት እዩ። እንታይ ኢሎም ፀዊዖማ ኣለዉ መስለኩም? ኪሎ ሃሎ ሊክስ እዮም ዝብልዋ። ከምዚ ዊኪሊክስ ከምኡ እዩ። ኣብ መንጎ ኣራት ኪሎን ኣብ መንጎ ዓዲ ሃሎን ዘሎ ርክብ እዩ። ሕጂ ሕፅር ኣቢሎም ሲ ኪሎ ሃሎ ኢሎማ። እዚ ኮቪድ ምስ መፀ ምሽ ኩሉ ብኮረስፖንደንስ ኮይኑ ትምህርቲ ብከምኡ ይመሃር ነይሩ። ኣብ 3 ወርሒ ገለ ከዓኒ ይኸይድ፣ ኣብኣ ከይዱ ተሓቢኡ ከዓ ቴስት ትገብር ይሓልፍ ኦፍ ኮርስ። ስለዚ ከምኡ ገይሩ እዩ ተመሪቑ። ሕጂ ካብቲ ዝወሰዶ ሓደ እንታይ እዩ? እታ ኮርስ፣ ቀዳመይቲ ኮርስ እንታይ ነይራ? ዘስግኡኻ ሰባት ከመይ ጌርካ ትሕቅቕ ትብል ነይራ። እዚኣ ናይ መጨረሻ ክኢልዋ፣ ከምዛ ትሪእዋ ዘለኹም ኩሎም እቶም ዘስግእዎ ዝነበሩ ሰባት ድርግም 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 ኣቢልዎም። ክትጅምር ከለኻ ከዓኒ በቶም ኣብ ቀረባኻ ዘለዉ እቶም ኣዐርዮም ዘስግኡኻ ሰባት ብኣቶም ጀምር ኢልዎ። ብሸሪፎ ጀሚረ፣ ጴጥሮስ ሰሎሙን፣ ሃይለ ድሩዕ፣ ኩሎም ኣርኪበሎም ኢሉ። እቶም ቅድም ዝነበሩ እሞ ኩሎም ገፊፈ እትዮም፣ ሳብ ከማን ኣይፈልጦምን ድሕሪኡ ዝነበረ። እዚኣ እውን ተኸቲልዋ፣ መገርሳ ዘሎ፣ ገለ ዘሎ፣ ጀዋር ዘሎ፣ ስብሓት ነጋ፣ መን እዩ ሽሙ? ብርሃኑ ነጋ፣ ዶክተር ብርሃኑ ነጋ ዘለዎም። ኣብቲ ኪሎ ሃሎ ሊክስ ወፂኡ ነይሩ እቲ ሊስታ። 10,000 ገለ መለ ይበፅሕ እዩ። ሕጂስ ኣሎ፣ ግን ከመይ ጌርና ከነንብቦ? ግዜ ኣይኣኽለናን እዩ። ኤኒወይ፣ ከምኡ ከም ዘሎ ጥራሕ ፍሉጥ ነግረኩም ኣለኹ እንዴ። ካልእ ከይልዎ መንእሰያት ቀይሮ ገለ መለ ገለ መለ እንዳበልካ ኣይትረበሽ ኢልዎ። ኩሎም ኣብ ሓደ ወሲድካ እክብ ዶ ተብሎም ኣብ ትሕቲ ቁፅፅርካ፣ የማን ፀጋም ከም ዘይብሉ ጋማን ከተብሎም ትውዕል ንዘለኣለምካ። እዚኦም ይኸዱ ካልኦት መፁ፣ እዚኦም ይኸዱ ካልኦት መፁ። ሃገርኩም ከዓ ዓብዪ እዩ፣ ኣብ ኩሉ ስራሕ ገለ ተዋፍርዎም፣ ሽግር የብልካን። መንእሰይ እንድሕሪ ክትሕዞ ክኢልካ ካልእ ሽግር ኣይመፀካን እዩ ተባሂሉ ባጀላ ቅድሚ ምውሳዱ ቴስት ተባሂሉ፣ ኢሳያስ ዲን ናይታ ኮሌጅ ሒዝዎ ከይዱ ንሳዋ ኣርእይዎ እንታይ ክገብር ከም ዘለዎ። መጨረሻ ብኣ ቴስት ሂብዎ ሓሊፉ። ኣልረጋድን ኣሊቆጣንን ክልቲአን ኮርስ ወዲእወን ከም ኤሌክቲቭ ወሲድወን ነይሩ። ሓደ መስሓቅ ዘኪረ፣ ኣቶ ጸጋይ እያሱ ዝበሃሉ ብጣዕሚ ውሩይ ሓያል ጠበቓ ነይሮም። ኣብ ኣዲስ ኣበባ ሓደ ሰብ ዓርኮም ዝነበረ ከም ዘዕለለኒ እዩ። እንታይ ይብል፣ እቶም ሰባት ተደኒቖም፣ በቃ ፍልጠቱ ካልእ ነገር እዩ ነይሩ፣ ኢንሳይክሎፒድያ እዩ እቲ ሰብኣይ። ሕጂ ኣበይ ኢኻ ተማሂርካ ገለ ኢሎሞ፣ ውጭ ሃገር እዩ ዝብሎም ነይሩ። ዓኑ ንሱ ትምህርቱ ሰልፍ ሜድ እዩ፣ እተን ተማሃረን ኮርሳት ገለ ወሲዱ ኸውን፣ ግን ኣብ ኣስመራ እዩ ተማሂሩ። እቲ መሰረቱ እቲ ግዜ እንግሊዝ ካብተን ዝሓዘን ካብኡ እዩ እንዳቐጸለ ከይዱ። ደሓር ምስ ፈለጡ፣ ከመይ ኢልካ ደኣ ንውጭ ሃገር ትብለና፣ ኣብ ኤርትራ እንዲኻ ተማሂርካ ኢሎም። እምቧ፣ እሞ ኤርትራ ውጭ ሃገር እንዲ ኢልዎም ይበሃል። ሕጂ ድማ ኣብይ ውጭ ሃገር ከይዱ እዩ ተማሂሩ መጺኡ ኣብ ኤርትራ። ኤርትራን ሃገር ንምንታይ እዮም ኣሜሪካን ሃገር ዝብሉ? ንምንታይ እዮም ኣሜሪካ ዘይብሉ ብኣምሓርኛ? ሕጂ ኢንድያን ሃገር ኣይብሉን እዮም፣ ኢንድያ ይብሉ። ታንዛንያን ሃገር ኣይብሉን፣ ኬንያን ሃገር ኣይብሉን እዮም። ግን ኣሜሪካ ክትመጽእ ከላስ ኣሜሪካን ሃገር ይብሉ። ስለምንታይ ምዃኑ ኣይተረደእትንን። ሕጂ ጽብቕቲ እያ ኤርትራን ሃገር። ካብታ ምስ ተመረቐ መጀመርያ ዘውፅኣ እንታይ እያ? ካብ ሚልዮን ፈረቓን ብር ንላዕሊ ሒዙ ዝተረኽበ ወይልኡ ኢሉ ኣዋጅ ኣውፂኡ ኣሎ። ሕጂ ኢትዮጵያውያን ካብ ሚልዮን ንላዕሊ ክሕዙ ኣይክእሉን እዮም። ኣብታ ባንኪ ከይዶም ክቐብርዋ ኣለዎም። ደሓር እንታይ ክመፅእ እዩ? እተን ገንዘቦም ከውፅኡ ክደልዩ ከለዉ ከዓኒ እንድዒ እታ ኮርስ ሂብዎ ይሃቦን ኣይፈልጥን። ግን ክትገዝእ ደሊኻ 1 ኪሎ በርበረ፣ 1 ኪሎ ስጋ ክገዝእ ደሊ ኣለኹ ኢሉ ኣብ ቤቱ እታ ገብሩ፣ ዳሕራይ ገንዘብ ይወሃቦም ካብ ባንክ። ምናልባት ከምኡ ገብሩ ክኾኑ፣ ከምኡ እንተገይሮም እቲ ኢኮኖሚ ፅቡቅ ገይሮም ከማዕብልዎ ክኽእሉ እዮም። ድሓን ሕጂ ፀወታ ፅንሓልና እሞ እንታይ ሕርቀኒ ኣሎ መስለኩም? ንሕና ምስዚ ካልት ናይ ኢሳያስ ፀሚድና ዓመታት እንዲና ጌርና። ሕጂ እቶም ንሕና ንሱ ትፈልጥዎም እንዲኹም። ልክዕ ከምዚ ናይ ኢሳያስ ንሕና ንሱ ጥርዩ እሱ። እሱ፣ እሱ፣ እቲ ሓደ እቲ ናይ ኣዲስ ኣበባ እሱ። ከምኡ ጥርዩ። ገሊኣቶም ኣለውስ ገለ እንተበልካ ኣብ ከምዚ ዝገበርካ ዶ ንስኹም ደናቁርቶ ሓንቲ ትፈልጡ ንኹም፣ ኮንፍሊክት ሬዞሉሽን ይፈልጥ እዩ ንሱ፣ PhD ኣለዎ ዶ ንሱ ገለ መለ ኢሉ ተኸኻቢሎምና። ግን ደሓን ኢና፣ ምኽንያቱ ተመክሮ ኣለና። ምስ ሓደ ካልት እንድሕሪ ሰሪሕካ ካልኣይ ካልት ክመፀካ ከሎ ነቲ ካልኣይ ካልት ከመይ ጌርካ ትገጥሞስ ኣይፅግመካን እዩ። ሕጅስ ካልት ናይ ኢሳያስ ምስኣቶም ክንገጥም ብዙሕ ተመክሮ ስለ ዘለና፣ ካልት ናይ ተማሃራይ ኢሳያስ ኣይከብደናን እዩ። ኣብ 2018፣ ቅድሚ 2 ዓመት ማለት እዩ፣ እዚ ሻለቃ ዳዊት እንታይ ኢሉኒ ነይሩስ፣ "ሳልሕ፣ እስኻን እቶም ብጾትካንሲ ኣብዚ መደመር ተተሓወስኩም ይሕሸኩም" ኢሉ፣ ሓውሲ ተግሳጽ፣ ሓውሲ ምኽሪ ገይሩ እዩ ከምኡ ኢሉኒ፣ "ብዚ መደመር እቶ።" ኣነ ከዓኒ ገሪሙኒ ሽዑ፣ እቲ ግዜ እቲ ከዓኒ እታ ክላስ ከምዚ ኢለ ተቐልቂለ ርእየያ፣ ኣሪትመቲክ 1 ፕላስ 1 ጥራሕ ኮይና ጸኒሓትኒ። ክላ ኣነ ፕሮፐር ማት እየ ዝደሊ፣ እዚ ኣልጀብራ ገለመለ ዘለዎ፣ እቲ ቀደም ዘይተማሃርኮ ንዑ እየ ክመሃር ዝደሊ እምበር፣ ሓደ 1 ፕላስ 1 ገለመለ ዳ እንታይ ክገብሮ? ሕጂ ሻለቃ ዳዊት ኮርዩ ይመስለኒ፣ ብቐዳማይሲ ኣብኦም ዘሎ ኢትዮጵያኦም ዘሎ ብሓንሳብ ሓዊሱስ ኢትዮጵያ ቴሮሪስት ስቴት ኢሉ ክንዲ ገለ ዝኾን ጽሒፉ። ሕጂስ ገሪሙኒ። ንዓይ ተደመር ተደመር ትብለኒ ነርካስ ባዕልኻ ንክትቅነስ ኣብኣ ረኪስካኒ ምወጻእካ ነርካ ክብሎ ደሊ። ኣነ ከኣ ትምኒተይ እንታይ እዩ ዘሎ መስለኩም? ኩሎም እዞም ሳዋ ዝኸዱ ዘለዉ መንእሰያት መሳኪን ኣብኡ ሱቕ ኢሎም ጸሓይ ዝውቅዑ ዘለዉስ ናይ ሓቂ ትምህርቲ ተማሂሮም ኣብ ደደልይዎ ኣብ ከክእለቶም ከይዶም እሞ ከኣ ተተማሂሮም ህድማ ብዶብ ዘይኮነስ ኣብቲ ዓዶም ኮፍ ኢሎም ዝሓልሙሉ፣ ኣነስ ከምዚ ቢዝነስ ክገብር እየ፣ ኣነ ከምዚ ስራሕ ክሰርሕ እየ፣ ኣነ ሓኪም ክኸውን እየ፣ ኣነ ሎየር ክኸውን እየ፣ ኣነ ገለ ክኸውን እየ ኢሎም ዝኾኑሉ ኩነታት ክፍጠር እዩ። ምኽንያቱ እዞም ኩሎም ቆልዑት ኩሉ ግዜ ንዘለኣለም እንዳሃደሙ ክነብሩ ኣይኮኑን። ኣማቲ ህግደፍ እቲ ዝወፅእ ዘሎ ሰብ ኣይግድሶምን እዩ። ምኽንያቱ ብፅፍርና ብገለመለ እንዳበሉ ይውፅኡ፣ እንታይ እንተሓመቑ ደይ ንስድርኦም ሃርድ ካረንሲ ክሰዱ እዮም እንዳበሉ እኮ እዮም ስቕ ኢሎም ዝርእይዎም ዘለዉ። ሽዑ ንሕና ብዓቕምና ብረሃፅና ብገለመለ ከምኡታት ኢሎም ይፍክሩ። እቲ ዝመፅእ ዘሎ ግን ንስድርኡ ኢሉ ዝሰዶ ዜሩ ዜሩ ብቲ ኢኮኖሚ ናይቲ ሃገር ክኸይድ ስለ ዝኽእል ንሱ እዩ እቲ ዘካይዶ ዘሎ እቲ ሃገር እምበር እቲ ካልእ ኣበይ ከም ዝጠፍእ ዘሎ ኣይንፈልጦን እዩ። ካባኹም ዝደልያ እንታይ ይመስለኩም? ፈጺምኩም ተስፋ ከይትቆርጹ፣ ዓይንኹም ንሃገርኩም ገጹ ይጠምት። ክትምለሱ ኩኑ ከይትምለሱ ኩኑ፣ እዚ ኩሉ ቅድሚት ዘሎ እዩ፣ ነፍሲ ወከፍ ዕድሉ እዩ ዝወስድ። ግን መብዛሕትኹም እዞም ኣብ ደገ ዘለኹም እኹል ንብረት ኣጥሪኹም፣ እኹል ፍልጠት ኣጥሪኹም፣ ሰዲርኩም ዓድኹም ክትምለሱ ትምኒተይ እዩ። እዚ ትምኒት እዚ ከኣ ህያው ግበርዎ፣ ኩሉ ግዜ ሓዝዎ። እዚ ሕጂ ንውጽዖ ዘለና፣ እዚ ኩሉ ንብደሎ ዘለና ክንፍደ ኢና። ክንፍደ መዓልቲ ከኣ ልዕሊ ሰብና ተዘይኮይኑ ትሕቲ ሰብና ኣይንነብርን ኢና። ክሩህ እዩ እቲ ሃገርና፣ ክጥዒ እዩ፣ ክሕደስ እዩ፣ ክዕንብብ እዩ፣ ሰላም ክሰፍኖ እዩ፣ ላዕሊ ክበጽሕ እዩ። ፈጺምኩም ተስፋ ከይትቆርጹ። እዚ ሓደርሆ ይመስክር፣ ኩሉ ግዜ ምስ መስከረሉ እዩ። እመንዎ። እዛ ዘረባ እዚኣ ሳልሕ ከምዚ ኣብለና ነይሩ ኢልኩም ክትደግምዎ ኢኹም። ግዲ ይብልኩም። ተማሒርኩም።